እቲ ዛንታ፣ ዛንታ ፍርቂ ዘመን እዩ። እቲ ሕልሚ ድማ ሕልሚ ሽዑ። እቲ ዕላማ ናጽነት ንምምጻእ፣ ንጸላኢ ድማ ካብ መሬትካ ግሒጥካ ንምውጻእ እዩ ነይሩ። ኣውያት ህዝቡ ብልቡ ጥራይ ዘይኮነ ብልቡ ሰሚዑ። ከምኡ ስለ ዝኾነ ድማ ኣብ ሓጺር ግዜ ስምዒትን ድሌትን ህዝቡ ተረዲኡ፣ ትርግታ ልቡ ሰሚዑ ቃልሲ ዝፈለመ። እቲ ገድሊ ከም ስሙ ገድሊ እዩ፣ ትንፋስ ዘይህብ ሃልኪ። ኣብዚ መስዋእቲ፣ ኣብቲ መጉኣቲ። እቲ ኲናት ቀሊል ኣይነበረን። ከቢድ እዩ ነይሩ ጥራይ ምባል እውን ንኽብደቱ ዘፋኽስ እዩ። ምኽንያቱ እቲ ቃልሲ ኪንዮ ሃልኩ ዋግኡ ህይወት ስለ ዝነበረ። ጀጋኑ ብዓይኖም ንዘይርእይዎ፣ ግን ከኣ ብዓይኒ ልቦም ንዝሰኣልዎ፣ ንሶም ዘይኮኑ ድማ መጻኢ ወለዶ ዘስተማቕርዎ ናጽነት መጢኖምልና ሓሊፎም። ከም ትምኒቶም ድማ ሓራ ሃገር ተፈጢራስ፣ ኣብ ሰላማዊት ሃገር ድሮ መበል 27 ዓመት መዓልቲ ናጽነትና ኣብዚ ዝሓለፈ ክልተ ሰሙን ብድሙቕ ኣገባብ ጸንቢልና። ንሞት ኣውጺናኪ፣ ንሞት ተዳፊርና፣ ህይወት ፈጢርናልኪ፣ ህይወት እንዳሃብና፣ ደምና'ዩ ቀሊምዎ እቲ ቀይሑ ባንዲራና፣ ቀይሕ ቀለም ኣይኮነን ኣወናዊኑና፣ ኣወናዊኑና። ንሕና ኤርትራውያን ንናጽነትና ዝኸፈልናዮ መስዋእቲ ንኽብደት ናጽነትና ዘጉልሕ እዩ። ስለ ዝኾነ እዩ ድማ ኣብ ውሽጥን ወጻእን ዝርከብ ኤርትራዊ ንበዓል ናጽነትና ብድሙቕ ኣገባብ ክጽንብሎ ዝቐነየ። ኩሉ ኣኣብ ዞብኡ ኣብ ምምሕዳሩ ተወዲቡ ብሓባር ክስሕቕ፣ ክለሀ፣ ወጃዕ ክብል ቀንዩ። ነቲ በዓል ድምቀት ክውስኽ ዝከኣሎ ምድላዋት ገይሩ። ብድሙቕ ኣገባብ ድማ ጸንቢሉ። ክቡራት ተዓዘብቲ፣ ኣብ ከተማ ባረንቱ ንበዓል ናጽነት ድምቀት ዝውስኽ ኣጋጣሚ ስለ ዝተፈጥረ፣ ናባኹም ክነብሎ። ዓደይ እቲ ባሕርኺ፣ እቲ ባሕርኺ፣ እቲ ሰማያዊ ዕጥቂ፣ ብዘይ ሓለዋ ዝሕልዎ ስንቂ። 24 ጉንበት መዓልቲ ናጽነት ቅድሚ ምእታዉ፣ ምምሕዳር ምስ ኣብ ትሕቲኡ ዝመሓደሩ ህዝቢ ብምሽራኽ፣ ብኮማዊ ዳሳት ዝፍለጥ ጽምብል ንበዓል ናጽነት ይሰርዕ እዩ። እዚ ጽምብል ቅድሚ መዓልቲ ናጽነት ዘለዋ ክልተ ሰለስተ መዓልታት እዩ ዝካየድ። ዝሓለፈ 21 ጉንበት እምበኣር ኣብ ከተማ ባረንቱ ሰለስተ ምምሕዳር ከባቢታት ፍትሒ፣ ሰላም፣ ቢያራን ሓቢረን ሓደ ኣብነታዊ ተግባር ፈጺመን። ንሱ ድማ ኣብዚ ናይ በዓል ናጽነት መዓልቲ ንሓንቲ ኣብ መዕበዪ ዘኽታማት ከተማ ባረንቱ ዝዓበየት ኣመርዕዮማ። እዛ ዕለት ንበዓል ናጽነት ጥራይ ተባሂላ ዝተሓዘት ዕለት እያ። ኣብቲ ንበዓል ናጽነት ንምጽንባል ተባሂሉ ዝፈሰሰ እኽለ ማይ ግን ነዛ ዘኽታም ብምምርዓዎም ነቲ ድምቀት ዝያዳ ድምቀት ወሲኹሉ ውዒሉ። ካብ ሃማዲኤ፣ ሚኒስትሪ ዕዮን ሰብኣዊ ድሕነትን፣ ባይቶ፣ ናይ ሰለስቲኤን ዞባታት ከተማ ባረንቱ ኣመሓደርትን ኣካያዲ ስራሕን ሓንቲ ኮሚቴ ኣቑምና ማለት እዩ። እዛ ኮሚቴ ብዙሕ ዘቲና፣ ብዙሕ ርክባት ተገይሩ፣ ድሕሪ ዘተ ንህዝቢ ክሕበር ኣለዎ ብቐዳምነት ስለ ዝተባህለ ኣብ ህዝቢ ጎስጓስ ተኻይዱ ማለት እዩ። ከምዚ ዓይነት መደብ ኣለና። ቅድሚ ሕጂ ብጸቢብ ኣብ ሓደ ንእስ ዝበለ ገዛ ኮይንካ ብጸቢብ ዕምባባን ቡንን ሕምባሻን ጌርካ እየን ዝፋነዋ ነይረን ካብቲ ገዛ። ሕጂ ግን እቲ ኮሚኒቲ ከመይ ይቕበሎ ኢሉ ኣብ ህዝቢ ምስ ተዘርግሐ እቲ ሓበሬታ፣ ህዝቢ ብኣዝዩ ብኣዝዩ ዘደንቕ፣ ነዚኣ ዘይኮና ኣይንኸውንን ብዘስምዕ ማለት እዩ። ክኸውን ኣለዎ ንብሎ ክንገብረላ ድሉዋት ኢና ስለ ዝበለ እቲ መደባት ተበጊሱ ማለት እዩ። ከሎ ንሓደ ዝተጸገመ ኣብ ሓደ ርሁው ኩነታት ክትእትዎ ከለኻ እውን ኣብ ሙሉእ ናጽነት ትእትዎ ኣለኻ ማለት እዩ። ከም መርኣያ ናይዛ ሓብትና ኣዜብ ከኣ ኣብቲ ናይ ኦርፋን ብመንግስቲ እቲ ዘድሊ መለክዒታት ክግበረላ ጸኒሑ። እቲ ናይ ኣካይዳ ናቱ ከኣ ናቱ ናቱ ኣገባብ ኣለዎ። ግን ዝያዳ ካብዚ ከኣ ኣብ ሙሉእ ሓዳርን ኣብ ሙሉእ ናጽነትን በቲ ዝድለ መለክዒ ክትኣቱ ኣለዋ ስለ ዝተቐበሎ፣ እቲ ህዝቢ ሙሉእ ልቦና ስለ ዝተቐበሎ ኣብቲ ዝድለ ደረጃ በጺሕና ኣለና ማለት እዩ። እቲ ሸቶና እቲ ዝሓሰብናዮ ኩሉ እቲ ዝተሓስበ በቲ ዝድለ መለክዒ፣ እወ፣ ምስቲ መዓልቲ ናጽነት ፍሉይ ድምቀት ዝገብሮ ናይዚ መርዓ እዚ ምስቲ መዓልቲ ናጽነት ተደሪቡ ብምክያድ እዩ። ኣብቲ ዝድለ እቲ ዝሓሰብናዮ ኩሉስ ልዕሊ እቲ ዝተጸበናዮ ኮይኑ ከኣ እንህለ ተዛዚሙ እቲ መርዓን እቲ መዓልቲ ናጽነትን ብምዕሩግ ኣገባብ ሓሊፉ ንርኢ ኣለና ማለት እዩ። ኩሉ ግዜ ዓመት ዓመት በዓል ናጽነትና ድሙቕ እዩ። ኣድሚቕና ነሕልፎ። ለብዘበን ግን ሓደ ፍሉይ ዝገበሮ ናይ ዘኽታምን ናይ ስንኩል መርዓን ስለ ተሓወሶ ኣነ ብወገነይ ኣዝዩ ደሚቑ ይብል። ልክዕ እዩ፣ ነዚ ናይ በዓል ናጽነት ኣርጒድዎ እየ ዝብል ኣነ። ብጣዕሚ ንሕና ኣብ ምምሕዳር ከባቢ ፍትሒ ከም ናይ ለብዘበን በሪኽ ኣሰራርሓ ሰሪሕና ኣይንፈልጥን ኢና ማለት እዩ። እቲ ኩሉ እንተሰራሕናዮ እኳ ናይ ቅድሚ ሕጂ ጽቡቕ እንተኾነ፣ ናይ ሕጂ ግን ዝጸበቐ። ስለምንታይ ታሕጓስ ህዝብን እቲ ዝወዓለ ህዝቢ ብብሄራት ተጠርኒፉ ዝወዓለ ህዝቢ ክትሪኦ ከለኻ ዝበለጸ ኮይኑ እዩ ኣነ ዝርድኣኒ እቲ በዓል ዝነበረ። ምኽንያቱ ንሕና ሰለስተ ዝኣክል ዳስ ሰሪሕና ኣብኡ ብህዝቢ ተወፍዩ፣ እቲ ዳሳት ብህዝቢ ዝተወፈየ ዳሳት ክትሪኦ ከለኻ ድሌት ስለ ዝነበሮም ንሕና ከምዚ ኢና ንሕግዝ፣ ንሕና ከምዚ ኢና ንሕግዝ እንዳበሉ ስለ ዝሓገዙና እቲ ናይ በዓል ናጽነት ናይ 27 መበል በዓል ናጽነት ናይ ለብዘበን ዝበረኸ ኮይኑ ምስ ዞባ ፍትሒ ኮይኑ እዩ ኣነ ቀሪብና ዘሎ። እቲ ናጽነት ኢልና ክነብዕሎ እንከለና መለለይ ዜግነትና ወይ መለለይ መንነትና እኳ ክኸውን እንከሎ፣ ኣብ ልዕሊ እቲ በዓል ናጽነት ዝተገብረ መርዓ ኹን ሓጎስ ኹን ግን ዝያዳ ኣርጊድዎን ኣጸቢቕዎን ኢለ እየ ክገልጾ ዝኽእል። እዚ ኸኣ ነዚ ክውን ክገብሩ ዝተቓለሱ ምምሕዳራት ከባቢ ሰለስቲኤን ብዝያዳ ብዝያዳ ኸኣ ምምሕዳር ከባቢ ዞባ ፍትሒ ማለት እዩ። ግዜኦም ኣሰዊኦም፣ ሃሊኾም ጉልበቶም ንህዝቢ ነዚ ሓበሬታ እዚ ሂቦም፣ ህዝቢ ከኣ ብዘይተጉላብነት ነዚ ተቐቢልዎ ማለት እዩ። ክውን ከኣ ኮይኑ። ኣዝዩ ምዕሩግን ጽቡቕን ዳስ እዩ ውዒሉ። ሓሳባት ተወሃሂድካ፣ ዘሎ ጉዳያት ተወሃሂዱ እሞ ምስ ናይ ኮማዊ ዳስ ናይ በዓል ናጽነት ክካየድ ከሎ ዝደመቐን ዝበርሀን ኮይኑ ሓበሬታ ዝገድፍ እዩ። ስለዚ ብጣዕሚ እዚ ንሕና ነመስግኖ ኢና እቲ ኣገባብ። እዚ መርዓ ብምኽንያት መዓልቲ ናጽነት ብምንባሩ ፍሉይነት ነይርዎ እዩ። ዳንኤል ተስፋሚካኤል ዓይነ ስውር ኮይኑ፣ ኣብዚ ቀረባ ግዜ እውን ሓደጋ ስለ ዘጋጠሞ ናይ እግሪ ስንክልና ኣለዎ። ዳንኤል ኣብ ኣብርሃ ባህታ ጀሚሩ ኣብ ቲታኤ ብዝዛዘሞ ትምህርቲ ኣብዚ ግዜ እዚ ከም መምህር ኮይኑ እዩ ኣብ ባረንቱ ኣብ ቤት ትምህርቲ ፍትሒ ዘገልግል ዘሎ። ጎኒ ጎኒ ትምህርቱ እውን ኣብ ቤት ትምህርቲ ኣብርሃ ባህታ እንከሎ ናይ ሙዚቃ ትምህርቲ ቀሲሙ ስለ ዝነበረ ጽቡቕ ናይ ሙዚቃ ክእለት ኣለዎ። ኣዜብ ተኪኤ ድማ ዘኽታም ኮይና ኣብ ባረንቱ ዝርከብ መዕበዪ ዘኽታማት ማለት ግሩፕ ሆም እያ ዓብያ። ሌልኦም ድማ ኣብ ባረንቱ ኮይኑ ብስድራ ቤቶም እዮም ተራኺቦም። ሕጂ ድማ ኣብዚ ምስ በዓል ናጽነትን መርዓናን ኣዝዩ ድርብ ሓጎስ ኮይኑ ረኺበዮ ኣለኹ። እቲ መርዓ ድማ ልክዕ ከምቲ ናይቲ ሲቪል ሕብረተሰብ ዝገብርዎ መርዓታት ካብኡ ንላዕሊ ከማን ከም ዝተገብረ እየ ተዓዚበ ማለት እዩ። ምኽንያቱ እቲ ኣብኡ ዝተገብረ ኩሉ ነገራት ኣዝዩ ዘሐጉስ ነገራት እዩ። ብጣዕሚ ንብረታ ገለመለ ሙሉእ ብሙሉእ ስለ ዝተገብረላ ኣነ በዚ ነገር እዚ ኣዝየ ሕጉስ እየ ማለት እዩ። እወ፣ ናይ ብሓቂ ቅድሚ ሕጂ እዛ ዕለት እዚኣ ንበዓል ናጽነት ጥራይ ተባሂላ ትግበር ዝነበረት እያ። እቲ ጽምብል ንኸምኡ ጥራይ እዩ ነይሩ። ሕጂ ግን እዚ ከምዚ ዓይነት ኩነታት ሓዊስካ፣ ናይ መርዓ ኩነታት ሓዊስካ ብምብዓሉ ኣዝዩ ዘሐጉስ ነገር እዩ። ንቐጻሊ እውን፣ ንቐጻሊ ሕብረተሰባት እውን ብኸምዚ ክቕጽል፣ ዝተጸገሙ ዝተሸገሩ ሰባት ኣብ ከምዚታት ምስ በዓል ናጽነት ድርብ ሓጎስ ክኸውን ስለ ዝኽእል፣ ከምኡ ሓዊስካ እቲ ጽምብል ክካየድ ከሎ ድርብ ሓጎስ እዩ ዝፈጥረለይ። ናይ ብሓቂ ተሓጒሰ፣ እዚ ተበግሶ እዚ ክቕጽል ኣለዎ። ዝነበረ ጸገም ኩሉ ትሽግር የለን ካብ ሎሚ በይንኻ ሕርር። ዝነበረ ጸገም ኩሉ ትሽግር የለን ካብ ሎሚ በይንኻ ሕርር። ህዝብን ኣመሓደርቲ እዚ ከባብን ከም ኢድን ጓንትን ኮይኖም ብዓይነቱ ፍሉይ ዝኾነ መርዓ ኣሕሊፎም። እዚ መርዓ ብኩለንትኡ ምዕሩግን ምሉእን ኮይኑ እዩ ቀሪቡ። ህዝቢ ከተማ ባረንቱ ንኣዜብ ኣመርዕዮማ ጥራይ ዘይኮኑ፣ ኣብ ሓዳራ ኣድለይቲ ዝኾኑ ነገራት እውን ቀሪቦምላ እዮም። ብዙሓት ሰብ ጸጋ ይኹኑ፣ ዘለዎን ዘይብሎም ይኹኑ፣ ኣብዚ ምትሕግጋዝ ናይዛ ቆልዓ እዚኣ ዝኾነ ደቅና ክነፋንወን ከለና ብመሓዙት ዝመጽእ ንብረት ዝበሃል ኣሎ፣ ንብረት ገዛ። እዛ ቆልዓ እዚኣ ግን መሓዙት የብላ፣ ስድራ የብላን፣ ዘኽታም እያ፣ ብንዳ ኦርፋን እንዳዓበየት እያ። ዋላ ሓንቲ ኣይነበራን። ነዚ እውን ሓበሬታ ምስ ሃብናይ ህዝቢ ዝኣክል ኣቑሑት ገዛ እውን ብህዝቢ ተቐሪብላ። እቲ ንዓኣ ዝመስል ዓራት ድዩ፣ ዓራት ምስ ፍርናሹ ድዩ፣ ፊስቶ ድዩ፣ ካልእ ካልእ ጋዕ ገልጠም ብምሉኡ ተገዚእላ፣ ልክዕ ከምተን ደቅና ነውፀን ወፂኣ። ብጣዕሚ ኣዝዩ ጽቡቕ ነይሩ። ኣደ ትገብረላ ንጓልስ ብዙሕ እዩ። እቲ ናይ ኣዲኣ ከይተርፋ ከዓ ካብ ዝዓበየ ስጋዕ ዝነኣሰ ማንካ እንድያታ ደቃ ማንካ ከይተረፈት እዩ ተገዚእዋ ብኣዴታታ ዞባ ፍትሒ ማለት እዩ። ሕጂ እቲ ኣዜብሲ ከይተስትማስል ዳንኤል እኳ ደሓን በዓል ስድራ እዩ፣ ሓንቲ እታ ስንክልና ጥራሕ ስለ ደላቶ እያ እምበሪ፣ እዛ ቆልዓ እዚኣ ግን ዘኽታም እያ፣ ኦርፋን ዝዓበየት እያ። ከይተስተማስል ናይ መሓዙት ዝበሃል፣ ኣብ መሓዙት ክትከይድ እንተኾይና ሓደ ኢዳ ክመልኣላ ኣለዎ፣ ኣብ ትሕቲ ስድራ ክትዓቢ ኣለዋ፣ ገለ ንብረት ክተብፅሕ ክምለሳ ኣይተገብረን ኣይነበራን። እዛ ቆልዓ እዚኣ ከይተስተማስል ናይ መሓዙት ከይተርፋ ናይ ኣዴታት ከይተርፋ ግን ብምሉእ ተማሊእላ እዩ። ስለዚ ከምዚ ናሃታ ዕድል ንኻልእ። ሰብ ዝኾነ ገሪምዎ እዩ። ቀዳሞት እውን ከምኡ ነይረን እንድየን፣ ግን እዚኣ ዕድለኛ ኮይና እዚ ኣጋጣሚ እዚ ረኺባቶ ማለት እዩ። እዚ ኣጋጣሚ እዚ ክትረኽቦ ከላ ከምዚ ክብልዎ ዝፀንሑ እዞም ኣመሓደርቲ ከባቢ፣ ከምዚ ኣሎ ምስ ተባህለ ምስ ብንዳዕዮ ካብ ንኡስ ዞባ ኮሚቴ ተበጊሱ ክሳብ ምምሕዳር ከባቢታት ወሪዱ፣ ሰለስቲአን ምምሕዳር ከባቢታት ከዓ ነዚ መርዓ እዚ ክውን ክገብርኦ ክኢለን ማለት እዩ። ንሪኦ ኣለና ክሳብ እዚ ናይ መወዳእታ መዓልቲ ብጣዕሚ ፅቡቕ ኮይኑ ተራእዩኒ ማለት እዩ ኣነ ከም ኣባል ባይቶ። ብዙሕ ግዜ ሓስብ ነይረ፣ ምስዚ ፀገማትን ምስዚ ኩነታትን እንታይ እዩ ቁሩብ ኣሸጊሩኒ ነይሩ እምበር፣ ሕጂ ግን እግዚኣብሔር መስገን ፅቡቕ ብጣዕሚ። እዚ ሃንደበት መርዓ እዚ ምስ መፀኒ፣ ምስ ህዝበይን ምስ ሰበይኒ፣ ምስ ዞባይን ምምሕዳረይኒ፣ እዚ ኩሉ ዓለም ንዳንኤል ዝድንግፀሉን ንዳንኤል ዝፈትዎን ዝነበረ ብጣዕሚ ሕጉስ ነገር ስለ ዝረኸብኩ ሕጉስቲ እየ። ሕጉስቲ እየ። ወሰን ደይብሉ ሓጎስ፣ ሙሉእ ሓጎስ ተሓጒሰ ኣለኹ። ምምልላእ ኢደ ኢድካ ምባል ውፅኢቱ ዓወት ምዃኑ ተረጋጊጹ እዩ። ህዝቢ ብዘይ መንግስቲ፣ መንግስቲ ድማ ብዘይ ህዝቢ ትርጉም የብሎምን። ተመላሊኦም እዮም ዝነብሩ። መንግስትና ዘኽተማት ቆልዑ ከምህርን ክኣልን ሓላፍነት ወሲዱ ይሰርሓሉ ኣሎ። መንግስቲ ኣብ ርእሲ እቲ ዝገብሮ ዘሎ ወፍሪ ኣበርክቶ ህዝቢ እንተተሓዊስዎ ድማ ዝጠዓመ ይኸውን። ኩሉ መለክዒታት ዘማልአ ኣብቲ ሕብረተሰብና ዝግበር ክኸውን ኣለዎ ስለ ዝተባህለ ንብረት ከይተረፈ፣ ንብረት ናይ መርዓት ከይተረፈ ብምምሕዳር ከባቢ ብያራ እቶም ኮሚቴ ናቶም ዘበገስዎ ንብረት እውን ክተርፍ የብሉን ተባሂሉ ኩሉ እቲ ኣብ ሕብረተሰብና ዝግበር ጽምብል ናይ መርዓ እኳ ደኣ ካብኡ ዝበለጸ ኣብ ሕብረተሰብና ዘመድ ናይ ወድን ጓልን እዩ ኣብቲ መርዓ ዝኣቱ። ናይዞም ብጾት መርዓ ግን ንኹሉ ህዝቢ ዘማእከለ ማለት እዩ። ከም ዋንነቱ ንሙሉእ ህዝቢ ከተማ ባረንቱን ኣካላት ናይ ምምሕዳርን ግንባርን ሰራዊትን ዘማእከለ ዓቢ ድሙቕ መርዓ ከም ዘካየድና ክሕብር ይፈቱ። እዚ መደብ እዚ ከዓ ንመን ሒዝና ኢና ንሕና ነዚ መደብ እዚ መዲብናዮ? ንህዝቢ ሒዝና ኢና መዲብናዮ። ንህዝቢ ካብ ዘለዎ ካብ ዘይብሉ እንዳመልአ ነዚ ጉዳይ እዚ ብግቡእ ተቐቢልዎ፣ ብግቡእ ከዓ ነዚ ስራሕ ሰሪሕዎ። ስራሕ ክሰርሖ ከሎ ብኸመይ እዩ ነዚ ኣገባብ እዚ ሰሪሕዎ እንድሕር ኢልና፣ ካብቲ ቅድም ዝነበርናዮ በዓል ናጽነት ፍልይ ዝበለ ኣገባብ ገይሩ እዩ ሒዝዎ እዚ ምምሕዳር ከባቢ ፍትሒ። ብፍላይ ምምሕዳር ከባቢ ፍትሒ ይኹን ሰላም ብያራ እዚኦም ክልቲኣ ሰለስቴና ኮይንና፣ ነዚ መርዓ ናይ እዚኣ ቆልዓ እዚኣ ኮፍ ኢልና ከምቲ እንዳባ ደፋንዋ ኣዚዝና፣ 30 ግራም ወርቂ ኣዚዝና፣ ግቡእ መምለሲ እግሪ ሂብና፣ ነዛ ቆልዓ እዚኣ ከም ኣዴታት ኣፋኒናያ ማለት እዩ። ናብርኣ ክተጠጥሓሉ ትኽእል ደረጃ ከዓ ሰሪሕና ኢና ንሕና። ናብርኣ ክተጠጥሓሉ እንታይ እዩ? ንሳ እቲ ሓደ ኣነ ከምዚ ከፊለ፣ እቲ ሓደ ኣነ ከምዚ ከፊለ እንዳበለ ነዚ ንዕኡ ዝኸውን ግቡእ ሰሪሕና ኣላ ማለት እዩ። እዚ ከዓ ንመን እዩ? ነዛ ቆልዓ እዚኣ ንዘኽታም ስለ ዝኾነ ኣብዚ ደረጃ እዚ ኣቲና ክንዘራረብ ከለና ብጣዕሚ ነቲ ህዝቢ ሓጎሱ መግለፂ ዘይብሉ ኮይንዎ ማለት እዩ። ናይ ለብዘበን ዓመት በዓል ናፅነት ፍልይቲ ኮይና ተሪኣህና ኢሉ እቲ ህዝቢ ንዓና ብጣዕሚ ብኣፍና ዝዛረበና ማለት እዩ። ካብ እንጌራ ንቆልዓ ሰበይቲ ወይ ከዓ ንኻልእ ማልእ ኣብሊዕካ ትኸይድ፣ ነዚ ጉዳይ እዚ ነዛ ቆልዓ እዚኣ ክነፋኑ ብደለና ዓቕሚ ዝገበርናዮ ተሓጒስና ኢና ይብል እቲ ህዝቢ። ንሕና እውን ሓጎስና ደረት የብሉን። ኣብዚ ደረጃ እዚ ከብፅሖ ዝኸኣለ እቲ ውህደት ናይቲ ህዝቢ ጥራሕ እዩ። እቲ ስምምዕ ናይቲ ህዝቢ፣ እቲ ባህሊ ናይቲ ህዝቢ ዝነበረ እዩ። ሕጂ ከዓ ብዝያዳ ኣነ ኣኩ እየ፣ ወዲ ሓፍተይ እዩ። ፈትየን ተኽለኣብ ፊደል ትበሃል ኣዲኡ። እዚ ዝተገብረ ብዛዕባ ናይ ዳንኤል ንሕና ብጣዕሚ ሕጉሳት ኢና። ኣነ ወዲ 7 ዓመት ሒዙ ዳንኤል ዓይኑ ምስ ዑረ ምስኡ ላዕልን ታሕትን ክብል ስጋዕ እዛ ሰዓት እዚኣ ምስኡ እየ። በቃ መነባብሮይ ሓዳረይ ዳንኤል እንዳበልኩ እየ ስጋዕ ሕጂ ፀኒሐ። እግዚኣብሄር መስገን ከዓ ነዛ ቆልዓ እዚኣ ቅምጥ ትፅንሐለይ ጎይታ ከዓ ኢድን እግርን ዘለዋ ዓይንን እግርን ዘለዋ ሂቡኒ ፈጣሪ። ብጣዕሚ በታ ሓፍተይ ንቤተሰበይ ንኮይናትለይ ከዓ ምስ ቀረብኳ ብጣዕሚ ሕጉስቲ እየ ኣነ። ዓይነይ ዓይነይ ኣብ ስእሊ ካብ ኩለን ዓይነይ ዓይነይ ኣብ ስእሊ ካብ ኩለን ኣውፅቲ ኣውፅቲ ለምለም ባባይ ኣይስእሊ ዓለም ኣውፅቲ ኣውፅቲ ለምለም። ኣብዚ እዋን እዚ ወለዲ ዝሰኣኑ ዘኽታማት ብሓባር ከም ስድራ ቤት ኣብ ቤት ተጠርኒፎም ከም ዝዓብዩ ዝግበር ዘሎ። ካብ 11 ክፍሊ ንታሕቲ ዘለዉ ቆልዑ ከም ሓደ ስድራ ቤት ከም መዘናታቶም ቆልዑ ኣብ ቅርዓት ከባቢኦም ክጻወቱን ክዕንድሩን ዘኽታማት ምዃኖም ከይተፈለጦም ንኽዓብዩ መሰረት ብምግባር እዩ ተሰሪቱ። እዞም ወገናት ከየስተማስሉን ጽሙቕ ዓለም ከይስዕሮም ብምባል ከም መሳቶም ክመስሉ ህዝብን መንግስትን ዝገብሮ ዘሎ ጻዕሪ ዝምስገን እዩ። መንግስቲ ነዞም ወገናት ነብሶም ክሳብ ዝኽእሉ ከዕብዮም ህይወቶም ዝመርሕሉ ባይታ እዩ ዝፈጥር። ህዝቢ ድማ ከም መቐጸልቱ ከምዚ ሎሚ ተገይሩ ዘሎ ንጽጉማት ክሕግዝ ሰናይ ናይ ሕልና ቅሳነት ዝፈጥርን እዩ። ኣነ ነዚኦም ንዳንኤልን ንኣዜብን ክብሎም ዝደሊ፣ መበል 27 ዓመት ተመርዕዮም፣ ንዕኦም ንደቆምን ሰነድ እየ ክብል ዝኽእል። ምኽንያቱ እዛ ዕለት እዚኣ ውሪቲ ዕለት ስለ ዝኾነት መዓልቲ ናጽነት ዝተወለደ ቆልዓ መዓልታዊ ነዛ ዕለት እዚኣ ይዝክራ። ዳንኤልን ኣዜብን ከዓ መዓልታዊ ነዛ ዕለት እዚኣ ክዝክርዋ እሞ፣ ንደቆም ከዓኒ ኩሉ ግዜ እዛ መዓልቲ እዚኣ ኢና ተመርዒና ኢሎም ክሳብ እዚ ተሰኒዱ ዘሎ ሰነድ ከርእይዎም እሞ፣ ኣይትሕመቑ ክብሎም ምኽእል። የውሃና ንኩሎም ህዝቢ ከተማ ባረንቱ ምምሕዳር ከባቢታት ብፍላይ ነዚ ክውን ክገብሩ ዝኸኣሉ የውሃና እንኳዕ ሓጎሰኩም ምምሕዳር ከባቢ ብያራ ሰላም ፍትሒ እየ ክብል ዝደሊ። ኣነ ደቆም ውላዶም ኣርእየኒ። ኣነ ተሓጒሰ ስለ ዝኾንኩ እዚ ኩሉ ዕምባባ እዚ ኩሉ ዓበባ ምስ ኣደይ ባረንቱ ምስ ሰበይ ምምሕዳር ህዝበይ ብጣዕሚ ተሓጒሰ ስለ ዝኾንኩ ብመጠረሽትኡ ከዓ ውላዶም ኣርእየኒ እየ ዝብል። ህዝብና ኩሉ ግዜ ከምዚ ኣቐዲመ ዝገለጽክዎ ኮይኑ ብሕጂ እውን ዝያዳ ካብኡ ስርሑ እዩ፣ ተግባሩ እዩ፣ ኩሉ ግዜ ንርእዮ ዘለና እዩ። ግን ዝያዳ ጸቒጥና ንዝተጸገሙ ሕብረተሰብና ማዕሬና እንዳሰርዓና ክንከይድ ከዓ በዚ ኣጋጣሚ ክላቦ ይደሊ ማለት እዩ። ከምዚ ተራእዩ ኣይፈልጥን እዩ እሞ ነቶም ተሪፎም ዘለዉ ኸማን ከምኡ ክነምስሎም ጻዕርና ይኹን እየ ክብል ዝኽእል። ስለዚ ቀጻልነት ይሃልዎ፣ ንኩሉ ሰብ ቀጻልነት ይሃልዎ እየ ዝብል ነዞም ጉርብሆም ንምውጋን። ናይ ብሓቂ ሕጉስ እየ። መጀመርያ ንስድራ ቤተይ ከመስግን እፈቱ። ነታ ክንድደን ክንድቦን ኮይና ኣልያ ሓብሒባ ኣብዚ ደረጃ ዘብጻሐትኒ ኣደይ ወላዲተይ ልዑል ምስጋና ኣለኒ። ብምቕጻል ንኹሉ ነቲ ኣምሂሩ ኣልዩን ሓብሒቡን ኣብዚ ደረጃ ዘብጽሐኒ ህዝበይን መንግስተይን ድማ ብልቢ የመስግን ማለት እዩ። ስለዚ ልዑል ምስጋና ኣለኒ። ብምቕጻል ምምሕዳር ከባቢ ፍትሒ፣ ሚኒስትሪ ዕዮ ብምሉኡ እዚ መርዓ ብግቡእ ንኽፍጸም ብዘይ ዝኾነ ጸገም ንኽፍጸም ዓቢ ኣበርክቶ ስለ ዝገበሩ ልዑል ምስጋና ኣለኒ። የቐንየለይ። ሰስኑ፣ ሰስኑ።